ጨና ኣዳም ኣብ ራድዮ ኤረና። ሰላም፣ ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ናብ ሙሉእ ትሕዝቶ መደብ ጨና ኣዳም ድሕሪ እዛ መሰጋገሪት ሙዚቃ። ፍትሒ ምንዳይ ሕነ ምፍዳይ ኣይኮነን። ፍትሒ ምንዳይን ንፍትሒ ምጥባቕን ሕነ ምፍዳይን ነንበይኖም እዮም። 14 ዓመት ዝዕድሚኣ ምጭውቲ ካሌንካ ኣካላዊ ምንቅስቓስን ስፖርትን ምዝውታር ትፈቱ ጓል እያ ነይራ። ሓደ ጸሓይ ዝዓብለሎ ረፋድ ክረምቲ ምስ ስድራ ቤታ ኣብ ግዳም ትጽውት ጸኒሓ ሃለዋት ኣጥፊኣ ኣብ መሬት ወደቐት እሞ ኣቦኣ ልክዕ ንምዃን ሰብኣይ ኣዲኣ ሓዋን ኣዲኣን ዝሕዝዎን ዝጭብጥዎን ጠፍኦም። ዝኾነ ናይ ድኻም ወይ ሕማም ምልክት ዘይረኣዩላ ካሌንካ ወቕዒ ኣብ ዝመስል ድንገት ክርእይዋ ኣሰንበዶም። ሰብኣይ ኣዲኣ ግኑን ስም ዘለዎ ሓኪም እታ ከተማ ብምንባሩ ብኡ ንብኡ ኩነታታ ምስ ናይ ዋዒ ወይ ረስኒ ወቕዒ ምትእስሳር ኣለዎ ብዝብል ገምጋም ንምብርባራ ደጋጊሞም ነቕነቕዋ። እንተኾነ ኣይጸንሐትን፣ ትንፋሳ ሓለፈት። ብኡ ንብኡ ድማ ከም ሕጋዊ ኣገባብ ናብ ፖሊስን ኣምቡላንስን ብምድዋል እቲ ዘጋጠመ ጸብጻቦም ኣቕረቡ። ኣብ መንበሪ ቤት ስድራ ቤት ዶክተር ክሮምባኽ ዝበጽሐት ፖሊስ ምስ ካልኣያ ንኩነታትን ንጥፈታትን እቲ ስድራ ቤት ብዕቱብ ድሕሪ ምዕዛብ ጸብጻባ ኣብ ወረቐት ሰነደት። ንኣባላት እቶም ስድራ ቤት በብሓደ ሕቶታት ከተቕርበሎም እውን ጀመረት። ወላዲት ካሌንካ ብጓህን ብኽያትን ብኣውያትን ነብሳ ትቆጻጸር ስለ ዘይነበረት፣ ጓላ ከድሕን ሰብኣያ ዝከኣሎ ከም ዝገበረ፣ እንተኾነ ነታ ብወቕዒ ጸሓይ ኣብ ኢዶም ዝዓረፈት ካሌንካ ከድሕንዋ ከም ዘይከኣሉ ካብ ምሕባርን ምድግጋምን ፍሉይ ሓበሬታ ኣይሃበትን። ምንኣስ ሓዋ ንካሌንካ ሓፍቱ ኣብ ጽቡቕ ኩነታት ምርፋዳን ዝኾነ ናይ ድኻም ንጥፈታት ከም ዘይረኣየላን ቅድሚ እቲ እዋን እውን ካብቲ ናይቲ መዓልቲ ኣብ ዝብርትዕ ጸሓይ ይጻወቱ ከም ዝነበሩን እቲ ዘጋጠመ ምእማኑ ከም ዝኸብዶን ሓበረ። ዶክተር ክሮምባኽ ድማ ተመሳሳሊ ካብ ትጽቢቶም ወጻኢ ንዝኸደ ሃንደበታዊ ሞት ካሌንካ ከም ዘሰንበዶ፣ ወቕዒ ጸሓይ ኢሉ ብምእማን ብኡ ንብኡ ክረድኣ ካልሽየም ትሕዝቶ ዘለዎ መርፍእ ከም ዝወግኣ ሓበረ። ደድሕርታ ፖሊስ ኣብ ቦታ ፍጻሜ ብቕልጡፍ ዝበጽሐት ናይ ኢመርጀንሲ ሓኪም ንካሌንካ ኣጋጢምዋ ዝተባህለን ሓደ ምኩር ሓኪም ድማ ንምሕጋዛ ዝወግኣ መርፍእን ቁሩብ ግር በላ። ካልሲዮም ትሕዝቶ ዘለዎ መድሃኒት ንወቕዒ ዋዒ ወይ እውን ረስኒ ከመይ ተኣዚዙ ምዝማዱ ሰኣነት። ወላ እኳ እቲ ዝተዋህበ መድሃኒት ከህድኣን ከፍዝዛን ከደቅሳን እምበር ክቐትላ ዓቕሚ ዘለዎ እንተዘይነበረ፣ ስክፍትኣ ንዘይምሕባእ ግን ነቲ ዝተዋህበ ሓበሬታ ዘይንቡር ክትብል ጸብጻባ ሓንጠጠት። ወላዲ ካሌንካ ኣብ ፈረንሳ እቕመጥ ብምንባሩ ተላኢኽዎ ንቐብሪ መጸ። ናፍቖት ደቁን ሞት ጓሉን ፍጹም ረሚስዎ፣ ነታ ድሕሪ ምፍልላዮም ንዶክተር ክሮምባኽ እተመርዓወት ኣደ ደቁ ከጸናንዓ እውን ዓቕሚ ኣይነበሮን እሞ፣ ድሕሪ ስነ ስርዓት እቲ ቀብሪ ሬሳ ተመርሚሩ ውጽኢት ክጽበዩ ተነጊርዎም ስለ ዝነበረ፣ ጠንቂ ሞት ጓሉ ዝሕብር ውጽኢት መርመራ ምስ መጸ፣ ቅዳሕ ክትሰደሉ ተላብዩ፣ ብኡ ንብኡ ድሕርቲ ቀብሪ ንዓዱ ተመልሰ። ኣዋርሕ ሓሊፉ ዝተላእኮ ቅዳሕ ኮነ መልእኽቲ ኣይነበረን። ደዊሉ እውን ኣደ ጓሉ ጽቡቕ ኣይተቐበለቶን። ጓሂና ይኣኽለና፣ በጃኻ ንምንታይ ኢኻ ኣብዚ ተገዲስካ? ዶክተር ክሮምባኽ በዓል ቤተይ ኩሉ ዝከኣሎ ገይሩ እዩ ከድሕና። ሕማቕ ዕድል ጥራይ እዩ። በቃ ንቀበሎ። ንሕማቕ ዕድል ክንቅበሎ ጥራይ እዩ ዘለና። ትእዛዝ ብዝመስል ደጊምካ ኣይትደውል ዘስምዕ ንጹር መልሲ ተዋህቦ። ንፈለማ እዋን ድማ ካብቲ ንቡር ጠንቂ ሞት ጓሉ ንምፍላጥ ዝነበሮ ስምዒት ሓሊፉ ገለ ዘይፈልጦ ነገር ከይህሉ ሓሰበ። ንሓዘን ወላዲታ ወላ እኳ እንተተረድኦ፣ ኣብታ ካሌንካ ዝሞተትላ መዓልቲ ንዘጋጠመ ንጥፈታት ግን በበይኑ ዓይነታት ሓበሬታ እዩ ኣብ ቀብራ ሰሚዑ እሞ መሊሱ ቅሳነት ሰኣነ። ሓደ ካብቲ ኣብ ፈለማ ብዙሕ ዘይተገደሰሉ ሓበሬታ፣ ከምቲ ኩለን ጎራዙ ኤውሮጳ ዝምነይኦ፣ ኣብ እዋን መውጻእ ጸሓይ ማለት ኣብ ክረምቲ ጻዕዳ ሕብሪ ቆርበተን ብናዊ ማለት ሓመዳዊ ሕብሪ ንኽኾነለን ኣብ ጸሓይ ነዊሕ ሰዓታት ከም ዝስጥሓ ወይ እውን ንዕኡ ዝሕግዝ መርፍእ ከም ዝውግኣ፣ ካሌንካ ድማ ንሰብኣይ ኣዲኣ ክወግኣ ሓቲታቶ። ኣጋጣሚ ኮይኑ ምስቲ ብርቱዕ ሙቐት ናይቲ መዓልቲ ኩሎም ዘይተጸበይዎ ሓደጋ ሞት ከም ዘጋጠመ፣ ኣብ መንጎ ፈለጥቲ ዝዘውር ዝነበረ መብዛሕትኡ ካብ ግምት ዝተላዕለ ዕላላት ነበረ። ስርሑን ናብርኡን ኣወንዚፉ ድማ ውጽኢት ሬሳ ምርመራ ጓሉ ንምርካብ ንጀርመን መጸ። ውጽኢት መርመራ ሬሳ ካሌንካ ንስክፍትኡ ዘራጉድ ብዙሕ ዝርዝራትን ዘይንጹር ሓበሬታታትን ሒዙ ጸንሖ። ሓደ ካብኡ ጾታዊ ኣካል እታ ጓል መጉዳእቲ በጺሕዎ ዝብልን ዝተወግኣ መርፍእ እውን ዶክተር ክሮምባኽ ከም ዝሓበሮ ናይ ካልሽየም ትሕዝቶ ዘለዎ ዘይምዃኑን እቲ ዝተዋህባ መድሃኒት ክቐትል ዝኽእል እኳ እንተዘይኮነ ቀልባ ከስሕት ተኽእሎ ዝነበሮ ምዃኑን ናይ ኣጋጣሚ ድሕሪ እቲ መድሃኒት ምስ ደንዘዘት ካብ ውሽጢ ከስዓኣ መግቢ ናብ ጎረሮኣ ተተፊኡ ኣብ ስርዓተ ምስትንፋሳ ስለ ዝለሓኾ ብሕጽረት ትንፋስ ከም ዝዓረፈት ይድምድም። ወላዲኣ ብዙሕ ሓሰበን ተዋጠረን ተጠራጠረን። ስለምንታይ ቀልባ ከስሕት ዝኽእል መድሃኒት ተዋሂባ? መን ከዩ ንጓለይ ጾታዊ ጥቕዓት ኣውሪድላ? ምስ ዕድሚኣ ኣዝያ ንእሽቶን ኣብ ጾታዊ ንጥፈታትን ኣይነበረትን እሞ፣ ስድራ ቤት ዝፈልጥዎ ንጥፈታት እንተለዎም ተወከሰ። እንተኾነ ወላ ሓደ ካብኦም ዝፈልጦ ኣይነበሮን። ስለዚ እዚ ውጽኢት ምርመራ ካበይን ከመይን መጸ ዝብሉ ሕቶታት መልሲ ይደልየሎም። መልሲ ከይረኸበሎም ከም ዘይድቅስ እውን ምስ ነብሱ ተረዳድኤ። እቲ ዘገርም ግን ሓታትን ተጠራጣርን በይኑ ጥራይ ነበረ። ኩሉ ፈላጥን ስድራ ቤትን እቲ ተረኽቦ ሓደጋ ኢሉ ስለ ዝኣመነ ተሰግረ። ናብ ዕለታዊ ንጥፈታቶም ድማ ኣድሃቡ። ብፍላይ እኳ ኣብ 1990ታት ኣብ ሓንቲ ካብተን ንኣሽቱ ከተማታት ጀርመን ዞባ ባየርን ኣብ ዓውዲ ሕክምናን ሕውየትን ከም ፈጣሪ ዝስገደሉን ዝእመነሉን ዶክተር ክሮምባኽ ክሕግዝ ዝሃቦ መድሃኒት ከም ገበነኛ ክቑጽሮ ንብዙሓት ኣቖጥዐ። ምስ በዓልቲ ቤቱን ደቃን ብሕልፊ ድማ ምስታ ከም ጓሉ ዝሪኣ ካሌንካ ዝነበሮ ዝምድና ናይ ወላድን ውላድን ኣብነታዊ ዝምድና ምንባሩ እውን ንበዓልቲ ቤቱ ነዲኣ ወሲኽካ ብብዙሓት ተመስከረሉ። እቲ ነዊሕ ታሪኽ ንምሕጻር፣ ድሕሪ ናይ 20 ዓመታት ደቂቕ መጽናዕቲ፣ ሕቶታትን ቤት ፍርድን ክስን ክሳብ ሬሳ ካሌንካ ተፋሒሩ ዳግማይ ምርመራ ተገይሩሉ ካልእ መርትዖን ጭብጥን ዝርከብ፣ ወላዲኣ ሞት ጓለይ ሓደጋ ኣይኮነን ኢሉ ናይ ኢዱን ናይ እግሩን ነጊፉ ህይወቱ ረሲዑ ተቓለሰን ተማጎተን። ኣብዚ መስርሕ ድማ ዶክተር ክሮምባኽ ንዓይ እውን ንእሽቶ ከለኹ ሓኪመይ እዩ ነይሩ። ገለ መደንዘዚ ወጊኡ ጾታዊ ዓመጻት ኣብጺሕለይ እዩ። ግና እቲ ብልዕለይ ዝፈጸሞ ክዝክሮ ስለ ዘይከኣልኩ ከመይ ኢለ ከም ዝዛረበሉ ኣፍሪሑኒ ዝብላ 16 ኣዋልድ መጻ። ቤት ፍርዲ ዞባ ባየርን እቲ እዋን ግን ንዶክተር ክሮምባኽ ቀታሊ ዝገብሮ መርትዖ የለን ኢሉ ጉዳይ ዓጸዎ። ወላዲ ካሌንካ፣ ጉዳይ ጓለይ ኣብ ሃገረይ ዝሓሸ ፍርድን ኣቕርቦን ፍትሕን ክረክብ ይኽእል እዩ እሞ፣ ብሰንኪ ዝናን ሃፍትን ከምኡውን ዶክተር ክሮምባኽ ምስ ሰበ ስልጣናት ዘለዎ ርክብን ኣብ ጀርመን ፍትሒ ተጓዕጺጹ ከም ዘሎ ምስ ተገንዘበ፣ ኣብ ፈረንሳ ወግዓዊ ክሲ ጾታዊ ዓመጽን ቅትለትን ካሌንካ ኣብ ልዕሊ ዶክተር ክሮምባኽ ኣቕረበ። ቤት ፍርዲ ፈረንሳ ድማ ኩሉ ሞያዊ መርትዖታት፣ ምርመራ ሬሳን ምስክርነት እተን ግዳያትን ብምስማዕ፣ ዶክተር ክሮምባኽ ገበነኛ ምዃኑን ሃገር ጀርመን ነቲ ናይ ቅትለት ገበን ዝፈጸመ ዶክተር ንፈረንሳ ኣሕሊፋ ክትህቦ ሓተተት። እንተኾነ ጀርመን ኣበየት። ሰበ ስልጣን ጀርመን ኣብ ሃገርናን ብፍርዳዊ መስርሕናን ኣብቲ ኩነታት ተፈጺሙሉ እተባህለ ቦታን ፍርዳዊ መስርሕ ተኸቲልና ናይ ጾታዊ ዓመጻት ገበን ረኺብናሉ፣ 2 ዓመት ክእሰርን ናይ ሓኪም ልቸንስኡ ንኹሉ ግዜ ክሕደግን ተቐጺዑ እዩ። ብቕትለት ገበነኛ ዘብሎ እኹል መርትዖ ስለ ዘይረኸብናሉ ቀታሊ ኣይንገብሮን ኢና በሉ። ፈረንሳ ድማ ካብ ሰበ ስልጣን ጀርመን ተስፋ ምስ ሰኣነት፣ ዶክተር ክሮምባኽ ንፈረንሳ ብዝኾነ ምኽንያት ኣብ ዝኣተወሉ ተታሒዙ ናብ ሕጊ ክቐርብ ውሳነ ሃበት። ከምዚ ኢሉ ነዊሕ ዓመታት ሓለፈ። ዶክተር ክሮምባኽ ሓድሽ ሽምን ናይ ስራሕ ተመክሮን ሰኒዑን ቀይሩን ኣብ ካልእ ዞባ ጀርመን ከም ቀንዲ ሓኪም ስርሑ እናሰርሐ ናብርኡ ቀጸለ። ዕድል ኣብዚ ዝረኸበሉ ኣጋጣሚ ድማ ኣቦ ካሌንካ ንዕኡ ከም ቀታሊ ዝጠርጠሮ፣ ሰበይቱ ንዕኡ ፈትያ ስለ ዝሓደገቶን ምስኡ ሓዳር ስለ ዝመስረተትን፣ ከምኡውን ናይ ኣእምሮ ጸገም ስለ ዘለዎን ነቲ ክሲ ኣብ ልዕሊኡ ከም ዝመስረቶ ካብ ምጽላሙ ድሕር ኣይበለን። መንፈስ ጓለይ ዝዓርፍ ቀታሊኣ ኣብ ሕጊ ምስ ዝቐርብ እዩ። ብዓቢኡ ድማ እተን ገና ሕጂ እውን ዝዕምጸን ዘሎ ደቂ ኣንስትዮ ንሕና ንገበነኛ ኣብ ሕጊ ከነቕርብ ብዘይምኽኣልና እዩ ስቓየን ዝቕጽል ዘሎ ዝብል ጓህን ሕርቃንን ነቦ ካሌንካ ድቃስ ከልኦ። ሓደ ብርቂ እዩ ዝበሎ ሓሳብ ድማ ብልጭ በሎ። ንዶክተር ክሮምባኽ ጨውዩ ንፈረንሳ ብምምጻእ ግቡእ መቕጻዕቱ ንኽረክብ ንፖሊስ ፈረንሳ ከረክቦ። ነዚ ስራሕ ብጽፉፍ ክዓምዎ ይኽእሉ እዮም ዝበሎም ጉጅለ ማፍያ ሩስያውያን ኣብ ጀርመን ተወዓዒሉ ወድአ። መራሕቲ ናይ ጭውያ ስርሒት፣ ኣነ ኣቦ ጓል እየ። ኣብ ልዕሊ ዝኾነት ህፃን ትኹን ዓባይ ጓል ኣንስተይቲ ዝፍጸም ገበን ክፍሊት እውን ኣይደልየሉን እየ ብምባል ንሱ ነቲ ጭውያ ብዘይ ክፍሊት ከም ዝገብሮ፣ ነቶም ካልኦት ምስኡ ዝሳተፉ ዝኸውን ክፍሊት ጥራይ ከዳሉ፣ ነቲ ብቴሌፎን ጥራይ ዝፈልጦ ምስኡ ዝደናገጽ ኣቦ ካሊንካ ተማባጽዓሉ። እቲ ስርሒት ድማ ብዓወት ተፈጸመ። እቶም ጨወይቲ ንዶክተር ክሮምባኽ ካብ ኣፍ ደገ መንበሪ ገዝኡ ጨውዮም 400 ኪሎ ሜትር ብግዜ ለይቲ ዘዊሮም ኣብ ዶብ ጀርመን ፈረንሳ ዘላ ፈረንሳዊት ከተማ ኣብ ኣፍ ደገ እንዳ ፖሊስ ኣፉ ዓቢሶም ኣእዳውን ኣእጋሩን ኣሲሮም ገዲፎም ኸዱ። ከምታ ውዕሎም ድማ ኣቦ ካሊንካ ኣብታ ደቂቕ እቲኣ ነቲ መደብር ፖሊስ ደዊሉ ድሮ ዶክተር ክሮምባኽ እቲ ገበነኛ ኣብ ኣፍ ደገኹም ስለ ዘሎ ሒዝኩም እሰርዎ ዝብል ሓበሬታ ሃበ። ዶክተር ክሮምባኽ ድማ ኣብ ትሕቲ ቀይዲ ፖሊስ ፈረንሳ ኣተወ። ብድሕሪ እዚ ዝቕጽል ፍርዳዊ መስርሕ እዩ። ፍርዳዊ መስርሕ ቤት ፍርዲ ድማ ንጽባሒቱ ክሰላሰል ሓሳብ ቀረበ። ኣቦ ካሊንካ ኣዒንቱ በርሀ። ብቕጽበት ጠበቓታቱን መርትዖታቱን ኣዳልዩ ንቤት ፍርዲ ድሉው ከም ዝኾነ ሓበረ። እንተኾነ ዶክተር ክሮምባኽ ንቤት ፍርዲ ክቐርብ ዘኽእል ጥዕናውን ኣካላውን ቁመና ኣይነበሮን። ኣብ መስርሕ ጭውያ ከቢድ ኣካላዊ ጉድኣት ወሪድዎ እዩ። ተማጒቱ ድማ ጥዕንኡ ክሳብ ዝመሓየሽ ፍርዳዊ መስርሕ ክናዋሕ ረትዐ። ካብቲ ቅድሚ 20 ዓመታት ኣብ ልዕሊ እታ ጓል 14 ዓመት እተፈጸመ ናይ ቅትለት ገበን ድማ እቲ ኣብ መስርሕ ጭውያ ዶክተር ክሮምባኽ ዝወረደ ኣካላዊ ማህሰይቲ ኣርእስቲ ኮይኑ ዓብሊሉ ወፀ። ጨወይቲ እቲ ዝተዋህቦም ዕማም ናይ ንዶክተር ክሮምባኽ ጨዊኻ ንፈረንሳ ምምፅኡ ስራሕ ጥራይ ብኡ ኣይዛዘምዎን። ዶክተር ክሮምባኽ ብማህረምቲ ኣይብላዕ ኣይሰቲ ኮይኑ፣ ተሰባቢሩን ከቢድ ኣካላዊ ማህሰይቲ ወሪድዎ፣ ፖሊስ ክረኽብዎ እንከለዉ ክዳውንቱ ብደም ጨቅዩ፣ ኣዒንቱ ሓቢጡ፣ ንመዓልታት ምኽፋት ክሳብ ዝኣበዮ እዩ ተሃሪሙ። ጠበቓታት ሕጊ ፈረንሳ ነቦ ካሊንካ ኣብ ልዕሊ ጓልካ ንዘብጽሖ በደል ኣብ ሕጊ ክቐርብ ካብ ዘለካ ባህጊ ንነብስኻ ፖሊስ ጌርካ ሕጊ ጥሒስካ ጨዊኻ ኣምጺእካዮ። ንሱ ጥራይ ከይኣክል ኣቐጥቂጥካዮን ኣካላዊ ማህሰይቲ ኣብጺሕካሉን። ሕጊ ኣብ ኢድካ ጌርካዮ። ነዚ ዲኻ ን20 ዓመታት ገበነኛ ኣብ ፍርዲ ክቐርብ ሰሪሐ ዝበልካና? ካብቲ ናቱ ዝፍለይ ወላ ሓንቲ ስራሕ ኣይሰራሕካን። ንስኻ እውን ገበነኛ ኢኻ። ፍትሒ ምንዳይ ሕነ ምፍዳይ ኣይኮነን። ፍትሒ ምንዳይን ንፍትሒ ምጥባቕን ሕነ ምፍዳይን ነንበይኖም እዮም ብምባል ብጎረርኡ ሓዝዎ። መስርሕ ፍርዲ ድማ ኣብ ክንድቲ ብዛዕባ እቲ ከም ኣቦ ሓላፍነት ወሲዱ ንዘዕብያ ጓል ኣካላዊ ዓመጽ ንኽፍጽም መደንዘዚ መድሃኒት ወጊኡ ህይወታ ዘሕለፈ ዶክተር ክሮምባኽ ክንዲ ዝኸውን፣ ብዛዕባ እቲ በቦ ካሌንካ እተፈጸመ ናይ ጭውያ መስርሕን ኣካላዊ ማህሰይትን ኮነ። ዶክተር ክሮምባኽ ጥዕንኡ ተመሓይሹ መስርሕ ፍርዲ ምስ ቀጸለ ድማ፣ እቲ ብቕትለት፣ እቲ ድማ ብምጥሓስ ሕግን ብኢዱ ሕነ ናይ ምፍዳይ ኣተንኡን ንውሓቱ ደኣ ይፈላለ እምበር፣ ክልቲኦም ዓመታት ንማእሰርቲ ተበየነሎም። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቅንዩ።